سلام كما يتغنيو زي خبركم زخبركن نافكار سبورت أب نايلومي سولو شوعة لكاتيت كلتا شهر سران سلستن سومناوي ناي سبورت مدبنا نمبل عسر شعته ورد شامبيون كردن بشكلتا أفريقيا كمون مثل تقدماي بنيام جرماين غانتو أنتا ماخشي سيركس وانتي استأساسر تحستو حزنا قريبنا لنا مسانا كتحبرو عدمينا نغرب مبل عسر شعته ورد شامبيون كردن بشكلتا أفريكان كونتيننتال سايكلينج شامبيونشيب كابت صباح ربع شمون تلكاتيت كساب زمت سوني عسر سلسة لكاتيت أب أكرار سكتما غانا كسلاسليو نزي وردر دك سبعتين دك نستيون أب درجات عدم سينيور تحت 23 عامة جونيور انتخفافيلهم بغانتان بولكن ككايدويم أبزي وردر شامبيون تساتف هاجرايت غانتا إرترا أبلا تروبيكال أميسو بونغو زرقابون كتكادادمن أوشت هاجر دما لمداتا كتكايدن دحر مصنحا ناب أنغاديت هاجر غانا كم تبقست أسلطانيا سامسون سلومون أبز حلف معلتات أبز جبرو غازيت أو على أفليتو نهاجرايت غانتا وكيلهم ناب غاناز جيشو سينيورن تحت 23 عامة دك تبعتيو تقدادمتي هنوك ملبرهان كاب إيطالياويت برو كونتيننتال تيم جرين بروجكت باردياني CSF هزاني ناتنايل برهاني كاب تركايت كونتيننتال كلب بيكوز بلديسي ميرون تشومي بولكو أغليلو الرفايني كاب بلجمايت كونتيننتال كلب سيركس رويز تكنورود ويكا أنتغ مارشي يويل هابتاب كاب إيرترا كلب إيريتل إفريم جبريوت ناهم زرعين ملكياس قدسن سلستيوم كاب دوب أفريقايت كلب كيو 36.5 ويكا كوبيكا نبريوم أب كلتا شحن حدن عامة مرت جمرة وردر شامبيون كردن بشكلتا أفريقيا كاب كلتا شحن حموشن عامة مرت ندحر جميرو بزيكا أب كلتا شحن 14 كمون كلتا شحن 20 عامتاوي بغض سألنت ككايد تسانيحو إرترا بزي كردن نفلما أوان أب كلتا شحن حموشن عامة مرت تساتيفا بزيكا أب كلتا شحن شدشن كلتا شحن شعتن كمون كلتا شحن 20 حدن دما أب كلو كاي بخورت تخافيلا أبزي تتقص عامتات زاغرايت غانتاب من قديناتنا البرهانن تسفم عوبا مريمن ككلتا جيزي من قدي دانيال تغلاي مانوت أمانيل قبر اكزابير مخصب دبساين هنوك ملبرهان دما حدا جيزي بحفشا شمونتا جيزي بدرجة سينيور شامبيون ودر تسرقيا أفريقيا خوينا أبناي تحت 23 عامت ودر تسرقيا ناتنا البرهاني كلتا جيزي دانيال تغلاي مانوت تسفم عوبا مريم ميرون أبراهامن هنوك ملبرهانن نن نفس وكفهم حدا جيزي أو ودر كرونومتر تحت 23 عامت دانيال تغلاي مانوتن مراو قدسن حانت جيزي زود شامبيون دفيوم أب وردر كرونومتر ولكي دانيال تغلاي مانوت كاب كلتا شن 10 كساب كلتا شن 10 سلسن بتغطاتالين 4 عامتات ميرون تشمن مخصب دبساين أب كلتا شن 10 شوعتن كمون كلتا شن 10 شمونتن بقدم تختل زي قلطفو تقدادم أفريقيا خوينهم بدرجة غانتا مسنري إيرترا كاب كلتا شن 10 ندحر أبز تخافلتلو كل ودرات كي تسعرت نعسرته تغطاتلتي عامتات شامبيون ودر كرونومتر أفريقيا نموخان بقعا أب كلتا شن 10 شمونتن بنيام جرماي شامبيون ودر تسرقان كرونومتر تقدادمتي جونيور بموخان درب كبري كركب انكلو أب كلتا شن 10 كلتن أخليلو الرفايني أب كردم شركيتو يل هابتاب أو در كرونومتر شامبيون جونيور تقدادم تغينهم بوغن دك انستيو إيرترا بدرجة هاجر أب كلتا شن 10 سلسن كلتا شن 10 شوعتن كمون كلتا شن 20 كلتن شامبيون ودر كرونومتر كتكون كلا بول قدما بسرات قبر مسقل أب كلتا شن 10 شمونتن مسانا دبساي أب كلتا شن 10 شعتن أو در تسرقيا كبري شامبيون التلابيسن نفسير دسيت كداني بشنخا أب كلتا شن 10 شعتن أب كل عدم جونيور أب قدما تسرقيان كرونومترن شامبيون بمخان تولع عود كتمزقبن كلا أب كلتا شن 10 شعتن عام تمرت شامبيون ودر شركيتو تحت 23 عامت كوينا داناي تسقاي بوغنا أب تمساسال عامت شامبيون ودر تسرقيا جونيور نمخان بغيا بمسرة وصي زلو مرحة قبري ودر شامبيون كردن بشكلة أفريقيا كلتا شنسان سلسن لومي سولوس مخفة أخيبا ليلا غانتاتاتن تقدادمتن مقارجو دحر مقنطاتو صباح الربع سينيور تحت 23 عامتن جونيورن تقدادمتي كل تيوصاتات بغانتا ودر كرونومتر كسالت يوم حمس شعات تلكاتيت ودر كرونومتر بولكي سينيور تحت 23 عامتن جونيورن تقدادمتي كل تيوصاتات كليو نعربي 10 تلكاتيت سينيورن تحت 23 عامتن دك تبعتين دك نستيون تقدادمتي تلافينهم ودر كرونومتر مقبال ويكا ريلي نخقبرو توتين له قدام 10 حدا لكاتيت جونيور تقدادمتي كلتي صوتات طراي اب مسرع قدم زركبو كون كلو بولكي ودر صرغيا كايديوم سنبت 10 لكاتيت بولكي اب زغبر ودر شركيتو دما ناي 2023 عام تمرت شامبيون قدم بشكلة أفريقيا سينيورن تحت 23 عامتن دك نستيو كل ليان نصبحيتو سوني دما سينيورن تحت 23 عامتن دك تبعتيو نكبري شامبيوننت ودر صرغيا كقراقسيوم
በዚ አጋጣሚ ራድዮ ኤረና ንሃገራዊት ጋንታ ኤርትራ ዓወት ትምነ ክለብ አንተርማርሼ ሲርከስ ዋንቲ ኣብ 2008 ዓመተ ምህረት ቪለምስ ቨራንዳስ ኣብ ትሕቲ ዝብል ስም ተመስሪታ ኣብ ፈለማ ኣብ ኣህጉራዊ ውድድራት ብሽክለታ ብፍላይ ድማ ኣብ ውድድራት ዩሮፕ ቱር ብደረጃ ኮንቲኔንታል ቲም ተቐዳዲማ ኣብ 2011 የራንዳስ ቪለምስ ኣክሰንት ዝብል ቀይራ ናብ ደረጃ ፕሮ ኮንቲኔንታል ቲም ዓብያ ኔዘርላንዳዊት ፕሮ ኮንቲኔንታል ቲም ቫኮንሰለይ ዴሲኤም ኣብ መወዳእታ 2013 ድሕሪ ምፍራሳ ዳይሬክተር ስፖርት ዛጋንታ ዝነበረ ሂለር ቫንደርሹርን ንገለ ካብ ተቐዳድምቲ ሒዙ ምስ የራንዳስ ዊልያምስ ኣክሰንት ተጸንቢሩ ቤልጂማዊ ትካል ምህንድስና ዋንቲ ድማ ቀንዲ መዋሎ ኮይኑ መወልቲ ወርልድ ቲም ሲሲሲ ኣብ 2020 ካብ ምድጓምታ ጋንታ ድሕሪ ምስሓቦም ወናኒ ኩባንያ ኮንቲኒየም ስፖርትስን ዝኾነ ጂም ኦቾቪች ካልእ ብፋይናንስ ዝድግፍ ሓጋዚ ክረክብ ብዘይምኽኣሉ ኣብ ወርሒ መስከረም 2020 ነቲ ብደረጃ ወርልድ ቱር ዘካይዶ ናይ ዩሲአይ ፍቓድ ናብ ኩባንያ ሲርከስ ሸይጥዎ ከም ውፅኢት ናይዚ ድማ እታ ኣብ ቤልጅም ዝመደበራ ፕሮ ኮንቲኔንታል ቲም ኣብ ዓመተ ስፖርት 2021 አንተርማርሼ ዋንቲ ጎቤኽ ማተርዮ ዝብል ስም ሓዚላ ብደረጃ ወርልድ ቱር ቲም ተመስጊባ እዛ ኣብዚ እዋን እዚ ስማ ናብ አንተርማርሼ ሲርከስ ዋንቲ ቀይራ ዘላ ብደርማስ ፈረንሳዊ ዓንኬል ሱፐርማርኬት አንተርማርሼ ቤልጅማዊ ትካል ምህንድስና ዋንትን ካልእ ቤልጅማዊ ኣቕራቢ መሳርሒታት ህንፃ ግሩፕ ጎቤኽ ማተርዮ እትምውል ጋንታ ኣብዚ ዓመት እዚ ሓዳስ ብደረጃ ኮንቲኔንታል እትቀዳደም ሲርከስ ሩዝ ቴክኖርድ እትበሃል መጋቢት ክለብ መስሪታላ ኤርትራዊ ኪላ ሽኳ ቢንያም ግርማይ ፈላሚት ናይ ፕሮፌሽናል ጋንቱ ፈረንሳይት ፕሮ ኮንቲኔንታል ክለብ ዴልኮ ኣብ መፋርቅ 2021 በሰሪ ፋይናንሳዊ ቅልውላው ኣብ ገምጋም ምፍራስ ምስ በፅሐትዩ ኣብ ወርሒ ነሓሴ 2021 ተሸይጡ ናብዛ ናይ ሕጂ ቤልጅማዊት ጋንታ ተሰጋጊሩ ጋዜጠኛ መርበብ ሓበሬታ ቶፕ ሳይክሊንግ ጎንሳሎ ሞሬራ ብዛዕባ እዚ ኣብ መፋርቅ 2021 ክለብ ዴልኮ ኣብ ዝፈረሰትሉ እዋን ምናልባት አንተርማርሼ ኣብ ታሪኻ እቲ ዝበለጸ ሓድሽ ኣባል ተፈርም ምንባራ ኣብ ኦምራ ኣይተቐጀላን ነይሩ ይኸውን ሽዑ ወዲ 21 ዓመት ዝነበረ ቢንያም ብዘይካ ካብ ኦቤል ቤልጅም ብደረጃ ጁኒየር ኣብ ቅጽበታ ውድድር ንሬምኮ ኤቨንፖይል ኮርኒዑ ዝተዓወቶ እንተዘይኮይኑ ኣብ ጋቦንን ሩዋንዳን ጥራዩ ሲዕሩ ነይሩ ኦቤል ኣብ ኣውራጃ ዋሎኒያ ናይ ቤልጅም ኮይኑ መጻኢ ናይዚ ኤርትራውን ክለብ አንተርማርሼን ክወሃድ ከም እተቓረበ ዝረኣየ ቀዳማይ ምልክት ነይሩ ንሱ ንኤቨንፖይል ክስዕር እንከሎ ንዳይሬክተራት ዓበይቲ ክለባት ብሽክለታ ዓይነቶም ከፊትሎም ተነይሩ ኣብ 2021 ኣብ ሉቨን ቤልጅም ኣብ ዝተኻየደ ውድድር ሻምፒዮን ዓለም ታሕቲ 23 ዓመት ካልኣይ ወፂኡ ብሩር ማዳልያ ኣብ ዘንጠልጠለሉ ግን ዝገበርዎ ነገር ኣይነበረን ምክንያቱ እዚ ምክትል ሻምፒዮን ዓለም ዝኾነ ተቐዳዳማይ ድሮ ዋንነት አንተርማርሼ ኮይኑ ነይሩ እንተዋሓደ ክሳብ መወዳእታ 2026 ክጸኒሑ ይብል ቢንያም ካብታ ናብ አንተርማርሼ ዝጋዕ ዘላ ወርሒ ነሓሴ ክሳብ ፈለማ ወርሒ ጥቅምቲ ናይቲ ዓመት እቲ ኣብ ዝነበረ ውድድራት ኣብ ሓንቲ መድረኽ ሲዕሩ ብሓፈሻ 3 ግዜ ኣብ ፖድየም ደይቡ 2 ግዜ ምስ ብሉፃት 5 2 እዋናት ምስ ቀዳሞት 10 ተቐዳደምቲ ብምዃን ቅድድሙ ዛዚሙ ጋንቱ አንተርማርሼ ኸኣ ኣብቲ ዓመት መበል 16 ተሰሪዓ ቢኒ ዝሓለፈ ዓመት መጀመርያ ግዜ ማልያ ክለብ አንተርማርሼ ለቢሱ ሙሉእ ወቕቲ ውድድር ኣብ ዘሕለፈሉ እዋን ኣብ 3 መድረኻት ሲዕሩ 7 ግዜ ኣብ ፖድየም ሓኺሩ 9 እዋናት ምስ ብሉፃት 5 6 ግዜ ድማ ምስ ቀዳሞት 10 ተቐዳደምቲ ተሰሪዑ እታ ንእሽቶ ዝነበረት ክለቡ ድማ ነቲ ዓመተ ውድድር 5ይ ደረጃ ሒዛ ወዲኣቶ እዚ ኣብ ታሪክ ክለብ አንተርማርሼ ዝለዓለ ዓመታዊ ተርታ ኮይኑ ሰፊሩ ዘሎ ደረጃ ንኽርከብ ተራ ቢንያም ግርማይ ምስቶም ደርማስ ኣበርክቶ ዝገበሩ ተቐዳደምቲ ጋንታ ይጽብጸብ ገለ ካብቲ ቢኒ ኣብ ዝሓለፈ ዓመተ ስፖርት ዝሓፈሶ ህጡራት ዓወታቱ ኣብ ዝሓየለ ውድድር ክላሲክ የንት ቬቬልየም ቀዳማይ ኮይኑ ጋማ ዓወት ዝኣሰረሉ ቅድድም ኮይኑ እዚ ዓወት እዚ ንክለቡ ኣብ ዓብይ ቅድድም ክላሲክ ዝተላበሰቶ በኽሪ ክብሪ እዩ ብዘይካዚ ኣብ ዝኾነ ይኹን ጸሊም ኣፍሪቃዊ ተቐዳዳማይ ወፂሉ ዘይፈልጥ ውድድር ግራንድ ቱር ጂሮ ዲ ኢጣልያ ንኔዘርላንዳዊ ማቲው ቫንደርፖል ረቲዑ ቀድሚ መወዳደርቱ መዛዘም ሕንጻጽ ዝረገጸሉ ቅድድም እውን ሓደ ካብ ዝተርንዑ ዓወታት እዩ ኣብቲ ግዜ ጋንቱ በዚ ዓወቱ ተደፋፊያ መጼ ርእየ ተዓዊተ ዝትርጉሙ ቬኒ ቪንዲ ቢኒ ዝብል ሓረግ ብሰፊሑ ክትጥቀምን ስእሉ ኣብ ዝለጠፈቶ ናብ ዕዳጋ ዝወረደ ማልያታት ክትጽሕፎን ክትጓየ ተራያ ቢንያም እዚ ብከፊል ኣቐዲሙ ዝተጠቕሰ ዓበይቲ ክብርታት ይኹን ዳእምበር ገለ ሽዑ ብተደጋጋሚ ዝተንጸባረቑ ሃጓፋት ወይ ከዓ ድኻማት እንተዝሽፈኑ ነይሮም ንሱን ጋንቱን ካብኡ ዝዓብን ዝበዝሕን ዓወታት ክሓፍሱ ይኽእሉ ነይሮም እዮም
ዝሓለፈ ዓመት ንሱ ብቐሊሉ ክዕወተሎም ዝኽእሉ ዝነበሩ መድረኻት ሰኣንጥጡሕ ቦታ ምርካብን ብስሪ ሕፅረት መንገዲ እናጋልኡ ምቹእ ቦታ ዘትሕዙን ናህሪ ዘቀላጥፉን ሓገዝቲ ተቐዳደምትን ከሲርዎም እዩ። ጋንቱ ነዚ ሃጓፍ እዚ ንምሽፋንን ነቲ ዝጸንሐ ጸገም ንምሕዋይን ኣብዚ ዓመተ ስፖርት ኣብ ማእልያ ዘይብሉ ዓወታትን ክብርታትን ቤልጅማዊ ተቐዳዳማይ ወርልድ ቱር ቲም የምቦ ቪዝማ ቮውት ቫን ኣርት ዓብዪ ግደ ኣብ ዝነበሮ ኔዘርላንዳዊ ማይክ ተውኒሰን ወፍሪ ጌራ መራሒ ጋንታ ጌራቶን ዘላ ቢንያም ንምዕዋት ኣብ መሳርዓት ጸንቢራቶም ትርከብ። ክለብ ኣንተኽማኽሼ ኣብዚ ወዲ 30 ዓመት ምኩር ተቐዳዳማይ ዝገበረቶ ወፍሪ ኣብዚ ሒዝናዮ ዘለና ሓድሽ ወቕት ስፖርት ድሮ ምህርቲ ክሕፈሰሉ ጀሚሩሎ። ኣብ 3 ውድድራት ማይካ ቻለንጅን ኣብ 4 መድረኻት ቮልታ ኣላ ኮሚኒታ ቫሌንሲያናን ዝተኻፈለ ቢንያም ካብዚ ኣብ 3 መድረኻት ጥራዩ ኣብ ክርፍስ ቅጽበታ ውድድር ተጸሚዱ። ካብዚ ድማ ኣብ ትሮፊዮ ሴስ ሳሊነስ ኣሊሱድያ ሳልሳይ ደረጃ ኣብ ትሮፊዮ ፓልማ ካልኣይ ደረጃ ክሕዝ እንከሎ ኣብ ቀዳማይን መኽፈትን መድረኽ ቮልታ ኣላ ኮሚኒታ ቫሌንሲያና ድማ ቀዳማይ ብምውፃእ ብሓፈሻ 3 ግዜ ኣብ ፖድየም ተራእዩ። ከምቲ ኣብ ዝሓለፈ ሰሙን ዝጠቐስናዮ ኣንተኽማኽሼ ዝሓለፈ ዓመት ብርክት ዝበለ ንጥብታት ከኽስዋ ንዝኽእሉ ገለ ሓያላት ተቐዳደምቲ ከተፋኑ እኳ እንተተቐሰበት መተካእቶኦም ዘእተወቶም ተቐዳደምቲ ሰናፋት ስለ ዘይኮኑ ግን ኣብዚ ዓመተ ውድድር ክትሕይል እምበር ክትደክም ኣይተራእየትን። ኣብ 2023 ኣብ ዘሰላሰለቶ 6 ውድድራት ክላሲክን 10 መድረኻት ዘለዎ 2 ዙራትን ብዘይካዚ ኣቐዲሙ ዝተዘርዘረ ዓወታት ቢንያም ኣብ ውድድር ሳንቶስ ቱር ዳውን ኣንደር ኣብ መቕድም ውድድር ክሮኖሜተር መንገዲ ዴንማርካዊ ጁልየስ ዮሃንሰን ኣብ 4ይ መድረኽ መንገዲ ፈረንሳዊ ሁጎ ፔጅን ሳልሳይ ደረጃ ሒዛ። ፖርቱጋላዊ ሩይ ኮስታ ኣብ ቅድድም ትሮፊዮ ካልቪያን ኣብ 5ይን ዛዛምን መድረኽ ቮልታ ላ ኮሚኒታ ቫሌንሲያናን ቀዳማይ ኮይኑ ኣብ ርእሲ ምዕዋቱ ወናኒ ብጫ ማልያ ናይ ዙር ንምዃን በቂዑ። ቤልጅማዊ ኮቤ ጉንሰን ኣብ ውድድር ትሮፊዮ አንድራክስ ከምኡውን ትሮፊዮ ሴራ ዴ ትሮማታና ቀዳማይ ኮይኑ ሁጎ ፔጅ ኣብ ውድድር ካደል ኤቫንስ ግሬት ኦሽያን ካልኣይ ደረጃ ሒዞም። ብሓፈሻ ተቐዳድምቲ እዛ ክለብ ንቕድድም ካብ ዝኣተውሉ 16 መድረኻት ኣብቲ 10 ኣብ ፖድየም ብምድያብ መርኣያ ዕውትነቶም ዝኾነ ዝተፈላለየ ሽልማት ተቐዲሶም። ዩሲኣይ ኣብ መወዳእታ ወርሒ ጥሪ ኣብ ዘውፅኦ መሳልል ክለባት ወርልድ ቱር ድማ ክለብ ኣንተኽማኽሼ ኣብ ታሪኻ ንፈለማ ግዜ ልዕሊ ኩለን መወዳድርታ ተቖይጣ። እዚ ክሳብ ሕጂ ተረኺቡ ዘሎ ዓወታት ክግምገም እንከሎ ኣንተኽማኽሼ ኣብ ዙርያ ቢኒ ወይ ከዓ ኣብ ውድድር ክላሲካት ይኹን ኣብ ውድድራት ዙር ወይ ከዓ ወሉል ግዜ ሓያል ጋንታ ዝሃነፀት ትመስል። ቢኒ ቀዳማይ ኣብ ዝወፀሉ ቀዳማይ መድረኽ ቫሌንሲያና እቲ ኣብ ዓውዲ ዓቐብ ብዝያዳ ዘድምዕን ሎማ ዓመት ምስ ክለብ ኣንተኽማኽሼ ተጸንበረን ፖርቱጋላዊ ሩይ ኮስታ ከይተረፈ መንገዲ ኣብ ምግላህ ኣበርክቶ ገይሩ እዩ። ማይክ ቶኒሰን ድማ ክሳብ 300 ሜትሮ ዝተርፎ ነቲ ዝነበረ ናህሪ ኣዛይዱ ንቢንያም ናብ መፈጸምታ ኣጸጊዕዎ። ዝተረፈ ርሕቀት ቢኒ ባዕሉ ከም ሮኬት እናተወንጨፈ ንመቓጽጽቱ ኣብ ጥቑኡ ከይቕረበ ስዒቦ ንዝኣተወ ኔዘርላንዳዊ ተቐዳዳማይ ክለብ የምቦ ቪዝማ ኦላፍ ኩይ ብናይ ልዕሊ ሓደ ብሽክለታ ዝኸውን ጋግ ፈልዩ ብኹርዓትን ሓጎስን ብኽልተ እዳኡ ደረት ኣፍ ልቡ እናሃረመ መፈጸምታ ሕንጻጽ ረጊጹ። ንሱ ኣብ የንት ቬቬልየም ይኹን ኣብ ጂሮ ዲ ኢጣልያ ኣብ ዝሰዓረሉ እውን ሽኳ ናይ ምጅማር ተበግሶ ባዕሉ እዩ ወሲዱ። ብፍላይ ኣብ ጂሮ ዲ ኢጣልያ እቲ ብብቕዓት ሽኳ ይኹን ብተሪር ኣራግጹ ጉኑን ስም ዘለዎ ማቲዩ ቫንደርፖል ጭራ ቢንያም ንኽሕዝ ብዙሕ እኳ እንተጸዓተ ቢኒ ግን ብቐሊሉ ዝተሓዝዝ ኣይነበረን። ሓይሉን ዓቕሙን ምስ ዝጸንቀቐ ድማ ኣማን ብኣማን ስዒርካኒ ብዘስምዕ ምልክት ን4 ጻብዕቱ ጨቢጡ ንዓባይ ዓባይቶ ኢዱ ንላዕሊ ዊጥ ብምባል ስዕረቱ ኣሜን ኢሉ ተቐቢሉ። ነዞም 3 ዝጠቐስናዮም ቅጽበታዊ ውድራት እንተደኣ ኣስተውዒልናሎም ቢንያም ምቹእ ቦታ ሒዙ ካብ ነዊሕ ርሕቀት ባዕሉ ዘበገሶም እዮም። ስለዚ እዚ ስልቲ እዚ ምስ ቢኒ ዝመጣጠንን ኣድማዒ ብምዃኑን ኣብ ዝቕጽል ውድራት እውን ነዚ ልምዲ እዚ ከዘውትሮ ትፅቢት ይግበረሉ። ጠቃር ብዝብል ቅጽል ስም ዝፍለጥ ቢንያም ዋላ እኳ ኣብ ኣዝዩ ጽቡቕ ኣቃውማ እንተሎ ኣብቲ ክበጽሖ ዝኽእል ዝለዓለ ጠርዚ ብቕዓቱ ከም ዘይበጽሐ እዩ ሓላፊ ብቕዓት ክለብ ኣንተኽማኽሼ ኣይክ ፌስቢክ ዝገልጽ። ንሱ ናይ ተመክሮን ንሕና ከም ጋንታ ምስኡ እንሰርሐሉን ረቑሒታት ኣብ ግምት ምስ ዝኣቱ ገና ብዙሕ ዕቑር ዓቕሚ ኣለዎ። ብሕጂ እውን እንተኾነ ንዝበለጸ ውፅኢት ክንቃንዮን ክንጸርቦን ዕድል ኣሎ። ወዲ 22 ዓመት ጥራዩ ዘለውን ሓደ ግዜ ዕድሚኡን ተመክሮን ንርስዖ ኢና። ኣብ ቅድድም ብሽክለታ ኣዝዩ ሓፂር ታሪኽ ወይ ከዓ ዕድመ እዩ ዘለዎ። ድሕሪ ምባሉ ኣብዚ ግዜ እዚ ኣብ ቅልጡፍ ቅጽበታዊ ውድድር ዘተኩር ተቐዳዳማ እዩ። ኣብ መጻግን ምናልባት ብዝያዳ ናብ ናይ ቫንደርፖል ቅዲ ዝዘጠጠ ኣፀዋውታ ክኽተል ይኽእል እዩ። ብመንጽር ስነ ኣመጋግባ ገና ኣብ ዝለዓለ ፀፍሒ ስለ ዘይበጽሐ እውን ቁሩብ ቅልል ብዝበለየ ኣገባብ ክንሕዞ ንኽእል ንኸውን። ስለዚ ብህድኣትን ብጽፉፍ መንገድን ኢና ክንገብሮ ንፍትን። ብሓፈሻ ግን ገና ንብዙሕ ምምሕያሻት ወይ ከዓ ዕቤታትና ዝኸውን
ቦታ ኣሎ ይብል ኣብ ድንቂ ብቕዓት ሽኳቢኒ ዝኣመነ ጎንሳሎ ሞሬራ ኣብቲ ኣብ 2025 ኣብ ኣፍሪቃዊት ሃገር ሩዋንዳ ዝሳለጥ ውድድር ሻምፒዮን ቅድድም ብሽክለታ ዓለም ንምዃን ሕልሚ ኣለዎ እንተደኣ ኮይኑ ሓቲትዎ ነይሩ። እዚ ጋዜጠኛ ነዚ ሕቶ ክቐርብ እንከሎ ምናልባት እወ ወይ ከዓ ክፍትን እየ ዝብል መልሲ ክረክብ እዩ ተጸቢዩ ነይሩ ዝኸውን። ቢንያም ግን ፈለማ ከምኡ ዝብል መልሲ ኣይሃቦን። ሎሚ ዓመት ኣብ ግላስኮ እንተተዓወትኩ ኸ ዝብል ካልእ ዘይተጸበዮ ንሕቶ ብሕቶ ዝምልስ መልሲ ዱብ ብምባል ድሕሪ 2 ዓመትን መንፈቕን ዘይኮነ ድሕሪ 6 ወርሕ ኣብ ከተማ ግላስኮ ስኮትላንድ ኣብ ዝካየድ ሻምፒዮን ዓለም ጎብለል ዓለም ኮይኑ ብትርኢት ቀስተ ደበና ዝወቀበ ማልያ ክለብስ ብሂጉ ከም ዘሎ ሓቢርዎ። ቀፂሉ ድማ ብርግጽ ኣብ ሩዋንዳ ዘውዲ ሻምፒዮን ዓለም ምድፋእ እሞ ድማ ኣብ መሬት ኣፍሪቃ ኣብ ዝግበር በቕሪ ዋንጫ ዓለም ምኾነ ማለት እዩ ብምባል ዓሚቑ ድሕሪ ምስትንፋሱ እቲ ቀንዲ ነገር ኣብ ሩዋንዳ ብዙሓት ደገፍቲ ቅድድም ብሽክለታ ከም ዘለው እቲ ህዝቢ ነቲ ውድድር ከእንግድ ሕጉስ ምዃኑን ንሻምፒዮን ዓለም ጥራይ ዘይኮነ ንኹሉ ውድድራት ክዕዘብ ድሌት ከም ዘለዎን ሰባት ክስወጦም እዩ ብዝኾነ ንመላእ ኣፍሪቃ ዓብ ሕልሚ እዩ ኢሉ። ናይ ሎሚ ዓመት ውድድር ሻምፒዮን ዓለም ካብ 3 ክሳብ 13 ናሓሴ ኣብ ዘሎ ግዜ ኣብ ስኮትላንድ ክቀናዕ እዩ። እዚ ብሓፈሻ 277.6 ኪሎ ሜትር ዝርሕቀት ውድድር ካብ ኤድንብራ ተበጊሱ ኣብ ግላስኮ ክዛዘም እዩ። ነታ ከተማ ድማ ብመልክዕ ዙርያ 10 ግዜ ካሕልፋ እዩ። እቲ መወዳደር ቦታ ንቐዲ ጸወታ ቢንያም ግርማይ ዝምእምእ ኮይኑ 193 ሜትር ርሕቀት ዘለዎ ሓጺርን ተሪርን ዓቐብ ኣጠቓሊሉ ናብ ኣደባባይ ጆርጅ ንቑልቁል ዝሃትፍ 14.4 ኪሎ ሜትር ርሕቀት ዝሽፍን ዙርያ እዩ። ከምቲ ሻምፒዮን ዓለም ምዃን ወይ ከዓ ማልያ ቀስተ ደበና ምልባስ ንምእማኑ ዘጸግም ዝኾነ ኣብ መድረኽ ቱር ዲ ፍራንስ ምዕዋት እውን ማዕረ ማዕሪ እዩ። ጋዜጠኛ ጎንሳሎ ሞሬራ ቢንያም ኣብ መድረኽ ቱር ዲ ፍራንስ እንተዝዕወት እሞ ኣብ ኤርትራ ከመይ ዝበለ ንጅግና ዝግባእ ኣቀባብላ እንተገብረሉን ኣብ ኣፍሪቃ ከመይ ዝበለ መወከሲ ወይ ከዓ ኣርኣያ ክኸውን ምኽኣለን ተወኪስዎ ነይሩ። ቢንያም ድማ ደቂ ዓደይ ግደፈሞ ቱር ዲ ፍራንስ ኣብ ንኣሽቱ ውድድራት ክዕወት እንከለኸውን ብሓጎስ ይዓብድዮም። ኣብ ቱር ዲ ፍራንስ እንተዝዕወት እንታይ ክስዕብ ከም ዝኽእል ክግምት እኽእል እየ። ፍሉይ ነገር ክኸውን እዩ። ህዝብና ኣብዚ ግዜ እዚ ብዛዕባ ቅድድም ብሽክለታ ብዝያዳ ኣፍልጦ ስለ ዘለዎ ክሳተፍ ምዃነይ ድሮ ፈሊጥሎ ብምባል ነቲ ሕቶ መልሲ ይብሉ። ዝኸበርኩምን ዝኸበርክንን ተኸታተልትና ንሎሚ ሰሉስ ተዳልዩ ዝነበረ ሰሙናዊ መደብ ስፖርት ተዛዚሙሎ ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ በብዘለናዮ ሰላም።